እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና፣ ሎሚ 2 ነሓሰ ምሸት ዝተዳለወ ዜናዊ መሰናዶ ሒዝና ኣብ ሰዓትና ተረኺብና ኣለና። ክሳብ ፍጻሜ መሰናዶና ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ወግዓዊ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ብምዕሩግ ኣገባብ ተኻይዱ። ብምኽንያት ብሩራዊ ኢዮቤልዩ ምስራት ሳዋ ስእላዊ ምርኢት ተኸፊቱ። ምምሕዳርን ነበርትን ንኡስ ዞባ ጊንዳዕ ኣብ ገስጋስ ትግባረ መደባት ልምዓት ዘትዮም። ፕረዚደንት ትራምፕ ኣብ ልዕሊ ንብረት ቻይና ሓድሽ ቀረጽ እታው ክውስን ምዃኑ ሓቢሩ። ኣሜሪካ ንዘይምፍራይ ዝተወሰነ ሚሳይል ምስ ሩስያ ካብ ዝኣተወቶ ውዕል ስሒባ። ሰሜን ኮርያ ውሽጢ ሓደ ሰሙን ሳልሳይ ግዜ ፈተነ ሚሳይል ከም ዘካየደት ተገሊጹ። ዝርዝራት ዜና። ወግዓዊ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎትን መመረቕታ መበል 32 ዙርያ ሃገራዊ ኣገልግሎትን ሎሚ ብምዕሩግ ኣገባብ ተኻይዱ። ልኡኽ ኤሪና ሃብቶም ፍረዝጊ ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ወግዓዊ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎትን መመረቕታ መበል 32 ዙርያ ሃገራዊ ኣገልግሎትን ፕሬዚደንት ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሓለፍቲ ህዝባዊ ግንባር ንዴሞክራስን ፍትሕን፣ ወለድን ዕዱማትን ኣብ ዝተረኽብሉ፣ ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ሎሚ 2 ነሓሰ ብምዕሩግ ኣገባብ ተኻይዱ። ኣቦ ወንበር ኣወሃሃዲ ሽማግለ ጽምብል ብሩራዊ ኢዮቤልዩ ኮሎኔል እዝራ ወልደገብርኤል ኣብ ዘስምዖ ቃል፣ ሕመረት ቁም ነገር መደብ ሃገራዊ ኣገልግሎት ንስለ ህላወ ክብረትን ልምዓትን ሃገር ድልውነቱ ዘረጋገጸን ሓባራዊ ኣተሓሳስባ ዝውንንን ዜጋ ምቕራብ ብምዃኑ፣ ሕብረተሰብ ኤርትራ ንትግባረ ናይዚ መደብ ዘርኣዮ ተሳታፍነት ድማ መዘና ከም ዘይነበሮ ብምጥቃስ፣ ኣብ ዝሓለፈ 25 ዓመታት ከይተሓለሉ ንዝጸዓቱ ኣዘዝትን ስታፋትን ዓለምትን፣ ከምኡውን ካብ ጎኒ እቲ መዓስከር ከይተፈልዩ ደገፎም ንዘወፈዩ መሻርኽቲ ምስጋና ኣቕሪቡ። ከምቲ ሽሕን ዋልታን ኩኑ ዝብል ለበዋ ናይ ህዝቢ ኤርትራ ከኣ፣ ሳዋ ሕድራ ንምፍጻም ብመደብ ሃገራዊ ኣገልግሎት ሽሕን ዋልታን ንምብቃዕ፣ ነቶም ካብ ኣብራኽ ህዝቢ ዝወጹ መንእሰያት ወፋሮኣ ዓቕሞም ንምርባሕ ክትኩስኩሶም ጸኒሓን ኣላን። ከምቲ ቴማ ብሩራዊ ኢዮቤልና ዝሕብሮ ድማ፣ እንሆ ሎሚ እቲ ዕቱብ ምርጫ ውሑስ መጻኢ ኣረጋጊጹ ይርከብ። እቲ ጽምብል ንብቕዓት ናይቶም ሳዋ ኣብ ጉዕዞ 25 ዓመታት ዘፍረየቶም መንእሰያት ኣብ ኩሉ መዳያት መኸተን ልምዓትን ዝምስክር፣ ንሓይልታት ምድሪ፣ ባሕሪ፣ ኣየር፣ ፖሊስን ጸጥታን፣ ከምኡውን ፍሉያት ሓይልታትን ኣባላት ሃገራዊ ኣገልግሎትን ዝውክል ብናይ ክብሪ ሰላምታ ዝተሰነየ ምርኢት ነፈርቲ፣ ሄሊኮፕተራት፣ ታንክታት፣ ድሩዓት መካይን፣ ፈጣናት ጀላቡ፣ ረሻሻትን ከቢድ ብረትን ደሚቑ ነይሩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብዚ ዘቕረቦ ጸብጻብ፣ መበል 32 ዙርያ ሃገራዊ ኣገልግሎት ተመረቕቲ ከም ኩሎም ዝሓለፉ ዙርያታት ንዓመት መመላእታ ክወሃቦም ንዝጸንሐ ፖለቲካዊ፣ ወተሃደራውን ኣካዳሚያውን መደባት ብግቡእ ቀሲሞም፣ ብኣእምሮን ኣካልን ደልዲሎም፣ ብዲስፕሊን ተሃኒጾም፣ ዝቐስምዎ ዝግብኦም ክብርታት ሕብረተሰብና ተኾስኪሶም ይምረቑ ምህላዎም ድሕሪ ምግላጽ፣ ብጨመተ ተኹሲ ኣብ ዝሓለፈ 31 ዙርያታት ንዝነበረ ክብረ ወሰን ከም ዝሰበሩ ብምጥቃስ፣ ደቂ ኣንስትዮ ንዘርኣዮ ጸብለልታ ሞጊሱ። ኣብዚ ዝሓለፈ 25 ዓመት ካብ ቀዳማይ ዙርያ ክሳብ 32 ዙርያ ዝተኻየደ ስራሕን ቃልስን መኪትና ዝተበገስናሉ ዕላማ ወቒዕና ኣለና። መንእሰያትና ኣብ ሳዋ ሃገራዊ ንቕሓቶም ኣብ ምዕባይ፣ ሃገራዊ ሓድነት ኣብ ምድልዳል፣ ባህሊ ስራሕን ዓያይነትን ከም ዝፈልጡን ዝመሃሩን ምግባር፣ ፖለቲካዊ፣ ወተሃደራዊ፣ ኣካዳሚያዊ፣ ሞያዊ ስልጠናታት እናሃበት፣ መንእሰያት ኣብ ዝተመደብዎ ዓውዲ ብኣድማዒ ከም ዝሰርሑ መልሚላን ኮስኲሳን እያ። ሳዋ ሃገራዊ ተልእኾ ንኽዕወት ብዘይምቁራጽ ኣብ 32 ዙርያታት ልዕሊ ፍርቂ ሚልዮን መንእሰያት ተቐቢላ ከም ዝመልመለት ዝሓበረ ኮሎኔል ደበሳይ፣ ብስራሕን ቃልስን መኪትና ዝተበገስናሉ ዕላማ ወቒዕና ኣሎና ክብል ገሊጹ። ወግዓዊ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎትን መመረቕታ መበል 32 ዙርያ ሃገራዊ ኣገልግሎትን ንተራን ኣበርክቶን ሳዋን መደብ ሃገራዊ ኣገልግሎትን ኣብ ምኹስኳስ ኤርትራዊ መንነት፣ ሓባራዊ ኣረኣእያ፣ ሓድነት፣ ከምኡውን መደባት መኸተን ልምዓትን ብዘንጸባርቕ ባህላውን ስነ ጥበባውን መሰናድኦታት ደሚቑ ነይሩ። ኣብ መወዳእታ ኣብ ዝተኻየደ ዝተፈላለየ ውድድራት ብደረጃ ኣሃዱን ውልቅን ንዝተዓወቱ ሽልማት ድሕሪ ምዕዳል፣ ኣባላት 32 ዙርያ ሃገራዊ ኣገልግሎት ቃለ መሓላ ፈጺሞም። ብስም ስዉኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። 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 ፕሬዚደንት ኢሳያስ ኣፈወርቂ ኣብ ዘስምዖ ቃል፣ ንኹሎም እቶም ኣብ ዝሓለፈ ርብዒ ዘመን ብጅግንነት ዝተሰውኡን ብኣብነታዊ ሓርበኝነት ኣብ ልምዓታዊ ተልእኾ ዘሕብን ኣበርክቶ ዝገበሩን ሞሳ፣ ንተመረቕቲ 32 ዙርያ ሃገራዊ ኣገልግሎትን ንተመረቕቲ 10ይ ኮርስ ማሙስ ድማ ዮሃና ድሕሪ ምባል፣ እዚ ዕዙዝ ኣጋጣሚ ኣብ መፈለምታ ሓድሽ መዋእል ይጽምበል ብምህላዉ፣ ንናይ ርብዒ ዘመን ተመክሮ ብደቂቕ ገምጊምና፣ ንዝሓየለ መኸተ ሃገራዊ ኣገልግሎት ክንምርሽ ዕጥቅና ሸጥ እነብለሉ ከም ዝኾነ ጠቒሱ፣ ጽባሕ እውን ከም ትማሊ ዓወት ናትና እዩ ኢሉ። እዚ ዕዙዝ ኣጋጣሚ ብተዛማዲ መኸተምታ ሓደ መዋእልን መፈለምታ ሓድሽ መዋእልን ስለ ዝኾነ፣ ኣብ ቀዳማይ መዋእል ሓርነታዊ ቃልሲ ምእንቲ ናጽነትን ልኡላውነትን ብመላእ ህዝቢ ኤርትራ ዝተኻየደ ሃገራዊ ኣገልግሎት ዝሰረቶ ሓርበኛነት፣ ዘውረሶ ሕድሪ፣ ናጽነትን ልኡላውነትን ንምሕላው ኣብ እተፈጸመ ቅያ መኸተ ተደሪዑ ሰዊዱ ወጺኡሉ ኣብ ዘሎ መድረኽ ስለ ዘለና፣ ንናይቲ ርብዒ ዘመን ተመክሮ ብደቂቕ ገምጊምና፣ ብዝሓየለ መኸተ ሃገራዊ ኣገልግሎት ክንምርሽ ዕጥቅና ሸጥ ነብለሉ መዋእል ስለ ዝኾነ፣ ጽባሕ እውን ከም ትማሊ ዓወት ናትና እዩ። ከም ኣካል ናይዚ ንሰለስተ መዓልታት ዝቕጽል ጽምብል፣ ብዝተፈላለየ ዓውደ ሞያታት ንክልተ ዓመታት ክስልጥኑ ዝጸንሑ ተማሃሮ 10ይ ዙርያ ማእከል ሞያዊ ስልጠናታት ጽባሕ ቀዳም 3 ነሓሰ ክምረቑ እዮም። እዚ ከምዚ ኢሉ እንከሎ፣ ብምኽንያት ብሩራዊ ኢዮቤልዩ ምስራት ሳዋን ምጅማር ሃገራዊ ኣገልግሎትን ንጉዕዞ ማእከል ህንጸት መንእሰያት ካብ ግዜ ሓርነታዊ ቃልሲ ብሓፈሻ፣ ምምስራት ማእከል ስልጠና ሓይልታት ምክልኻል ኤርትራ ሳዋ ድማ ብፍላይ ዘንጸባርቕ ስእልታት፣ ቅብኣን ናውትን ዘጠቓልል ምርኢት ሎሚ 2 ነሓሰ ፕረዚደንት ኢሳያስ ኣፈወርቂ ተኸፊቱ። እቲ ስእላዊ ምርኢት፣ ሕመረት ምምስራት መደበር ወታደራዊ ታዕሊም፣ ሰንሰለታዊ መድረኽ ምዕባለ ሳዋ፣ ኣብ ሳዋ ዝወሃቡ ስልጠናታት፣ ኣብ ስልጠና ዘገልግሉ መሳርሒታት፣ ብሳዋ ዝሓለፉ መንእሰያትን ኣበርክቶኦም ኣብ ዝተፈላለዩ ዓውድታትን ኣስማትን ምስልን ኣብ ምኽባር ልኡላውነት ዝተሰውኡ ዋርሳይ፣ ከምኡውን ህዝቢ ንደቁ ናብ ሳዋ ኣብ ምፍናው፣ ናብ ሳዋ በጺሑ ንምትብባዖም ዝገብሮ ንጥፈታትን ካልእን የጠቓልል። ብዘይካዚ፣ ንታሪኽ ዋርሳይ ዝገልጹ ቅብኣታት፣ ምርኢት ነቶግትን ንምውጽኦም ዝካየድ ስርሓትን፣ ከምኡውን ንስርዓተ ርክብን ሓባሪ ኣንፈትን ዘገልግሉ መሳርሒታትን ንምርኢት ቀሪቦም ኣለዉ። ኣብ ተመሳሳሊ ፍጻመ፣ ብምኽንያት ምስራት ሳዋን ምጅማር ሃገራዊ ኣገልግሎትን ዝተዳለዋ ዋርሳይን መኸተን ዘርእስተን ክልተ ናይ እኩብ ዛንታታት መጽሓፍቲ ሎሚ 2 ነሓሰ ኣብ ሰዓታት ድሕሪ ቀትሪ ኣብ ሳዋ ተመሪቐን። እተን ኣብ ካልኣይ ገድሊ ምውሓስ ልኡላውነት ሃገርን ዝኽርታት ወራሲ ወለዶን ዘተኮራ ክልተ መጽሓፍቲ፣ ካብ 1994 ክሳብ 2019 ዝነበረ ፍጻሜታት ዝትርኻ እየን። ዋርሳይ ኣብ 597 ገጻት 40 ዛንታታት፣ መኸተ ድማ ኣብ 643 ገጻት 37 ዛንታታት ዝሓዛ እየን። ኣብ ዝቐረበ ገምጋም፣ እተን መጽሓፍቲ ኣብ ምስናድን ምስጋርን ናይቲ ገና ማንካ ዘይተላዕሎ ታሪኽ ኤርትራ መበገሲ ክኾና ከም ዝኽእላ ተሓቢሩ። ዝኸበርኩም ተኸታተልቲ፣ ስነ ስርዓት መመረቕታ 10ይ ዙር ማእከል ሞያዊ ስልጠናታት ሳዋ ጽባሕ ንግሆ ካብ ሰዓት 6:30 ብቐጥታ ክፍኖ ምዃኑ ንሕብር። ናብ ካልእ ዜና ምስ እንሰግር፣ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ምስ ነበርቲ ኣርባዕተ ምምሕዳራት ከባቢ ከተማ ጊንዳዕን ተምሃሮን ኣብ ዝገበሮ ርክብ፣ ኣብ ገስጋስ ትግባረ መደባት ልምዓትን ምዕዛዝ ኮማዊ ተሳትፎን ዘትዩ። ኣብቲ ርክብ፣ ኣብ ዝርግሐን ኣድማዕነትን ትካላት ማሕበራዊ ኣገልግሎትን ብድሆታተንን፣ ቱሪዝማዊ ሰሓብነት ጊንዳዕን ትካላት ወሃብቲ ኣገልግሎት ክገብርኦ ዝግባእ ጻዕርን፣ ዕቃበ ሕሩም ሕዛእትን ረብሓታቱን፣ ጽሬት ኣከባቢ፣ ምክልኻል ሕማማትን ኣብ ዝብሉን ካልኦትን ዛዕባታት ብሰፊሕ ተዘትዩ። ኣቶ ዑመር ኣብ ዝሃቦ መግለጺ፣ ተርእዮ ሕማም ዓሶ ብሓፈሻ፣ ማይ ወለድ ሕማማት ድማ ብፍላይ ንምቁጽጻር ብህዝቢ ንዝተወስደ ተበግሶ ብምምጓስ፣ ብሰብ ሞያ ጥዕና ዝካየድ ጎስጓሳት ክቕጽል፣ ንወፋሮ ክረምታዊ ልምዓት ድማ ምትብባዕ ከይፍለዮም ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ከተማ ጊንዳዕ ኣብ ክሊ ሃገራዊ ሕሩም ሕዛእት ስለ ትርከብ፣ ቀረብ ንህዝቢ ዝዕደል ጋዝ ክዛይድ፣ ንመጋሃጫ ጥሪት ዝኸውን ቦታታት ክፍለየሎም፣ ኣብ መንበሪ ኣባይትን ትካላትን ሰላሰል ምትካል ኣግራብ ብዝሓየለ ክቕጽል ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ቀይሕ ዝነጥፉ ሰራሕተኛታት መንግስታዊ ትካላት ስድራ ስውኣት ንምሕጋዝ ብዝወሰድዎ ተበግሶ 46,000 ናቕፋ ሓገዝ ኣበርኪቶም። ኣብ ኣዳራሽ ከተማ ዓዲ ቀይሕ ኣብ ዝተኻየደ ስነ ስርዓት፣ ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ኣሰፋው ቱርካይ ኣብ ዘስምዖ ቃል፣ እቲ ዝተዋጸአ ገንዘብ ካብ ኩለን ምምሕዳራት ከባብን ዝርከባ ጽጉማት ስድራ ስውኣት ከም እተዓደለ ገሊጹ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ እቲ ሓገዝ መቐጸልታ ናይቲ ብህዝቢ ክግበር ዝጸንሐ ደገፍ ምዃኑ ብምሕባር፣ ካልኦት ኣካላት እውን ተመሳሳሊ ተበግሶታት ክወስዱ ጸዊዑ። ኣብ መስመር ከረን ኣፍዓበት ብዝናብ ክራማት ተበላሽዩ ንምንቅስቓስ ተሽከርከርቲ ከጸግም ዝጸንሐ ክፋል ዓቐብ ፈለግ ቀጣየር ብምውሃድ ህዝብን ኣባላት ሓይልታት ምክልኻልን ተጸጊኑ። ኣብቲ ስራሕ መዓልታዊ ኣስታት 150 ጉልበት ሰብ እናወፈረ ንሰለስተ መዓልቲ ብዝተሰላሰለ ሓያል ስራሕ ተደብዩ ዝነበረ ቢንቶታት ተፋሒሩ መእለዪ ውሕጅ ክስራሓሉ እንከሎ፣ ተባሕጒጉ ዝነበረ ጽርግያ ድማ ተመድሚዱ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ንኤሪና ኣብ ዝሃቦ ሓበሬታ፣ እቲ ዓመት መጸ ዝካየድ ማእቶታዊ ስራሕ ግዝያዊ እምበር ነባሪ ፍታሕ ስለ ዘይኮነ፣ ዝምልከቶ ኣካል ናይ ማሽነሪ ደገፍ ክገብረሎም ተላብዩ። ኣብቲ ስራሕ ዝተሳተፉ ኣባላት ሓይልታት ምክልኻል ብወገኖም፣ እቲ መስመር ንኣርባዕተ ንኡስ ዞባታት ዘገልግል ብምዃኑ ዕዙዝ ኣገዳስነት ከም ዘለዎ ብምጥቃስ፣ ነባሪ ፍታሕ ክሳብ ዝረክብ ዓቕሞም ከም ዘይበቁ ሓቢሮም። ዓቐብ ፈለግ ቀጣየር ካብ ኣፍዓበት ንሸነኽ ከረን 30 ኪሎ ሜትር ርሒቓ ትርከብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፕረዚደንት ዶናልድ ትራምፕ ኣብ ልዕሊ 300 ቢልዮን ዶላር ዝዋግኡ ንብረት ቻይና ሓድሽ ናይ 10 ሚእታዊት ቀረጽ እታው ክውስን ምዃኑ ብ1 ነሓሰ ኣፍሊጡ። ፕረዚደንት ትራምፕ ነዚ ዝሕብር ዘሎ፣ ክልቲኤን ሃገራት ተቋሪጹ ዝጸንሐ ንግዳዊ ዝርርብ ከም ዝጀመራን መቐጸልትኡ ኣብ ዝመጽእ ወርሒ መስከረም ኣብ ዋሽንግተን ከካይዳ ከም ተሰማምዓን ኣብ ዝግለጸሉ ዘሎ እዋን እዩ። በዚ ድማ ውጥን ፕረዚደንት ትራምፕ ንገስጋስቲ ንግዳዊ ዝርርብ ብኣሉታ ክጸልዎ ከም ዝኽእል ብኣግኡ ተኣሚቱ ኣሎ። ፕረዚደንት ዶናልድ ትራምፕ እዚ ሓድሽ ቀረጽ እታው ኣብ መጀመርያ ወርሒ መስከረም ተግባራዊ ከም ዝኸውን እዩ ኣፍሊጡ ዘሎ። ቻይና ብወገና ኣብ ልዕሊ እታው ንብረት ኣሜሪካ ተመጣጣኒ ዝበለቶ ቀረጽ ክትውስን ምዃና ኣጠንቂቓ ኣላ። ብ30ን 31 ሓምለ ኣብ ከተማ ሻንጋይ ርክብ ዘካየዱ ተዛተይቲ ንግዲ ኣሜሪካን ቻይናን ዝመጽእ ወርሒ ኣብ ከተማ ዋሽንግተን መበል 13 ርክብ ከካይዱ ከም ተረዳድኡ ይዝከር። ምምሕዳር ፕረዚደንት ትራምፕ ኣቐዲሙ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ናይ 25 ሚእታዊት ወሰኽ ቀረጽ ከም ዝገበረ፣ ቻይና እውን ተመጣጣኒ ስጉምቲ ከም ዝወሰደት ጸብጻባት ይገልጹ። ኣሜሪካ ንዘይምፍራይ ናይ ማእከላይ ርሕቀት ሚሳይል ብዝምልከት ቅድሚ 30 ዓመታት ምስ ሩስያ ካብ ዝኣተወቶ ውዕል ከም ዘንሰሓበት ሎሚ 2 ነሓሰ ብወግዒ ኣፍሊጣ። ሩስያ ነቲ ውዕል ትጥሕሶ ከም ዘላ ትወቅስ ዝጸንሐት ኣሜሪካ ልኡላውነታ ንምውሓስ ነዚ ናይ ምስሓብ ስጉምቲ ከም ዝወሰደት ገሊጻ ኣላ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሩስያ በቲ ስምምዕ ከይፈሪ ዝተኸልከለ ኣጽዋር ወኒና ከም ዘላ ብምውቃስ ሃገሩ እውን ተመሳሳሊ ኣጽዋር ናይ ምምዕባል ንጥፈታት ከተካይድ ምዃና ሓቢሩ። ምጥሓስ እቲ ስምምዕ ንኣሜሪካ ክትወቅስ ዝጸንሐት ሩስያ ነቲ ውዕል ቅድሚ ቀረባ ኣዋርሕ ከም ዝወንዘፈቶ ጸብጻባት ይጠቕሱ። በዚ ድማ ክልቲአን ሃገራት ኣብ ውድድር ምምዕባል ዘመናዊ ኣጽዋር ክሽመማ ከም ዝኽእላ ወታደራውያን ተንተንቲ ይእምቱ። ኣብ 1987 ኣብ እዋን መሪሕነት ሮናልድ ሬገንን ሚካኤል ጎርባቸቭን ዝተኸተመ ውዕል ክልቲአን ሃገራት ካብ 500 ክሳብ 5500 ኪሎ ሜትር ዝውንጨፍ ሚሳይል ከየማዕብላ ዝኽልክል እዩ ነይሩ። ኣሜሪካን ሩስያን ብጉዳይ ሶርያ፣ ዩክሬንን ካልእ ጂኦፖለቲካዊ ጉዳያትን ተፈሓፊሐን ምህላወን ይግለጽ። ሰሜን ኮርያ ኣብ ውሽጢ ሓደ ሰሙን ንሳልሳይ ግዜ ናይ ሓጺር ርሕቀት ፈተነ ሚሳይል ከም ዘካየደት ደቡብ ኮርያ ሓቢራ። እዚ ሎሚ 2 ነሓሰ ዝተኻየደ ፈተነ ኣብ ምብራቓዊ ገማግም ማያት ሰሜን ኮርያ ከም ዝተኻየደ እዮም ሰበ ስልጣን ደቡብ ኮርያ ዝገልጹ ዘለዉ። ይኹን እምበር ብዛዕባ እዚ ሳልሳይ ፈተነ ብዝምልከት ብወገን ሰሜን ኮርያ ዝወጸ መግለጺ ዛጊት የለን። እታ ሃገር ብ25ን 31ን ሓምለ ዘካየደቶም ፈተነታት ኣሜሪካን ደቡብ ኮርያን ከካይድኦ ወጢነን ንዘለዋ ወታደራዊ ልምምድ ንምቅዋም ምዃኑ ምሕባራ ጸብጻባት ይጠቕሱ። እዚ ተደጋጋሚ ፈተነታት ቅልውላው ሓውሲ ደሴት ኮርያ ንምህዳእ ኣብ መንጎ ፕሬዚደንታት ዶናልድ ትራምፕን ኪም ጆንግ ኡንን ዝካየድ ዘሎ ዲፕሎማስያዊ ጻዕርታት ብኣሉታ ከይጸልዎ ስግኣት ኣሎ። ነቲ ቀዳማይ ፈተነ ዝጥቀስ ኣቓልቦ ከም ዘይህቦ ሓቢሩ ዝነበረ ፕሬዚደንት ትራምፕ፣ እዚ ተወሳኺ ፈተነታት ግና ሻቕሎት ክፈጥረሉ ከም ዝኽእል እዩ ዝእመት። ብጉዳይ ንግዲ ምስ ጃፓን ዘይተቓደወት ደቡብ ኮርያ ምስታ ሃገር ዝጸንሓ ጸጥታዊ ውዕል ዳግመ ግምት ክትገብረሉ ምዃና ብ2 ነሓሰ ሓቢራ። እቲ ንግዳዊ ዘይምቅዳው ሰላማዊ መዕልቦ ምስ ዘይረክብ፣ ደቡብ ኮርያ ነቲ ኣብ 2016 ዝተኸተመን ዓመታዊ ኣብ ወርሒ ነሓሰ ዝሕደስን ጸጥታዊ ውዕል ከይተፍርሶ እዩ ስግኣት ዘሎ። ይኹን እምበር መንግስቲ ጃፓን ንክልቲኡ ጉዳያት ፈላሊኻ ምርኣይ ኣገዳሲ ምዃኑ ብምሕባር፣ ደቡብ ኮርያ ክትወስዶ ንእትኽእል ስጉምቲ ብኣግኡ ተቓዊምዎ ኣሎ። እቲ ውዕል ካብ ሰሜን ኮርያ ክመጽእ ንዝኽእል ጸጥታዊ ስግኣት ንምግታእ ከም እተኸተመ እዩ ዝግለጽ። እዚ ከምዚ ኢሉ እንከሎ፣ መንግስቲ ደቡብ ኮርያ ንኣምባሳደር ጃፓን ኣብ ሃገሩ ጸዊዑ ብዛዕባ እቲ ተኸሲቱ ዘሎ ንግዳዊ ዘይምቅዳው ከም ዘዘራረቦ ካብ ሶል ዝተፈነወ ዜና ኣመልኪቱ። ኣብ መንጎ ደቡብ ኮርያን ጃፓንን ዝተኸስተ ንግዳዊ ዘይምቅዳው ብፍላይ ዝሓለፈ ቀረባ ሳምንታት እናገደደ ከም ዝመጸ ጸብጻባት ይሕብሩ። ጃፓን ናብ ደቡብ ኮርያ ክትልእኾ ንዝጸንሐት ዝተወሰነ ፍርያት ድሕሪ ምቁራጻ፣ ኣብ መንጎ ክልቲኤን ከቢድ ንግዳዊ ዘይምቅዳው ተኸሲቱ ከም ዘሎ ጸብጻባት የረድኡ። ሎሚ 2 ነሓሰ ኣብ ከተማ ባንኮክ ርእሰ ከተማ ታይላንድ ሰለስተ ተኸታተልቲ ሽበራዊ መጥቃዕትታት ቦምብ ከም ተኻየደ ማዕከናት ዜና ኣቃሊሐን። እቲ መጥቃዕትታት ሰብ መዚ ኣሜሪካ፣ ሩስያ፣ ቻይናን ካልኦትን ኣብ ዝተረኽብሉ ዋዕላ ጸጥታ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ኣብታ ከተማ ኣብ ዝካየደሉ ዝነበረ እዋን እዩ ተፈጺሙ። በዚ ድማ ነቲ ዞባዊ ዋዕላ ንምቅዋም ዝዓለመ ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። በቲ መጥቃዕቲ ብውሕዱ ሰለስተ ሰባት ከም ዝቖሰሉ ሰብ መዚ ጸጥታ ታይላንድ ሓቢሮም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ኣብ ሩስያ ኣብ ሰፊሕ ክፋል ሳይበርያ ተኸሲቱ ብዘሎ ባርዕ መሮር ከቢድ ኣከባቢያዊ ዕንወት ከም ዘውረደ ማዕከናት ዜና ንሰብ መዚ ሩስያ ብምጥቃስ ኣቃሊሐን። እቲ ባርዕ ኣብ 30,000 ትርብዒት ኪሎ ሜትር ማለት ክንዲ ስፍሓት ቤልጅየም ልሒሙ ከም ዘሎ ዝሓበራ እተን ማዕከናት ዜና፣ ንምቁጽጻሩ ዝካየድ ዘሎ ስራሕ ዛጊት ከም ዘይተዓወተ ኣረዲኤን። ጠንቂ እቲ ባርዕ ኣብቲ ከባቢ ተኸሲቱ ዘሎ ብርቱዕ ዋዒ ክኸውን ከም ዝኽእል ይግለጽ እኳ እንተሎ፣ ቀዳማይ ሚኒስተር ሩስያ ዲሜትሪ ሜድቨደቭ ግና ኮነ ኢልካ ዝተፈጸመ ከይከውን ጽዑቕ መርመራ ክካየድ ኣዚዙ ኣሎ። ኣብ ሳይበርያ ኣብዚ ወቕቲ እዚ ሓደጋታት ባርዕ መሮር ዝኽሰት እኳ እንተኾነ፣ እዚ ሕጂ ኣጋጢሙ ዘሎ ግና ብስፍሓቱን ዘውርዶ ኣከባቢያዊ ክሳራን ዝሓየለን እዩ። ኣብ ሓያሎ ከባቢታት ኤውሮጳ ተኸሲቱ ዘሎ ልዑል መጠን ዋዒ ጠንቂ ሓደጋታት ባርዕ ይኸውን ከም ዘሎ ጸብጻባት ይጠቕሱ። ናይ መወዳእታ ዜና። ሩዋንዳ ብ1 ነሓሰ ንዝዓጸወቶ ምስ ደሞክራሲያዊት ሪፐብሊክ ኮንጎ ዘራኽባ ዶባት ድሕሪ ሒደት ሰዓታት ውሳኔ ኣብ ምስሓብ ከም ዝኸፈተቶ ውድብ ሕቡራት ሃገራት ኣፍሊጡ። እቲ ናይ ምዕጻው ስጉምቲ ካብቲ እናስፋሕፈሐ ዝመጽእ ዘሎ ለበዳ ሕማም ኢቦላ ኣብ ምስጋእ ዝተወስደ ምዃኑ እኳ ተገሊጹ እንተነበረ፣ መንግስቲ ሩዋንዳ ግና እቲ ምኽንያት ቴክኒካዊ ምንባሩ እዩ ዝገልጽ ዘሎ። ውድብ ጥዕና ዓለም ካብቲ ሕማም ብምስጋእ ክውሰድ ዝኽእል ዶባት ናይ ምዕጻውን ንግዳዊ ርክባት ናይ ምቁራጽን ስጉምቲ ንምግትኡ ንዝካየድ ዘሎ ንጥፈታት ከም ዘሰናኽል ብምጥቃስ፣ ሃገራት ብሓባር ክቃለስኦ እዩ ከዘኻኽር ጸኒሑ። እቲ ውድብ ኣብ ዲሞክራሲያዊት ሪፐብሊክ ኮንጎ ተላቢዑ ዘሎ ሕማም ጥዕናዊ ስግኣት ምዃኑ ምእዋጁ ኣይርሳዕን። መሰረት ጸብጻባት ጥዕና፣ ኣብ ውሽጢ ኣስታት ሓደ ዓመት በቲ ሕማም ካብ ዝተለኽፉ 2700 ሰባት፣ እቶም 1800 ከም ዝሞቱ ተፈሊጡ ኣሎ። ኣብ 2014 ከምኡውን 2016 ኣብ ዞባ ምዕራብ ኣፍሪቃ ኣብ ዝተላብዐ ሕማም ኢቦላ ልዕሊ 11,000 ሰባት ከም ዝሞቱ ናይ ሽዑ ጸብጻባት የረድኡ። ባርከ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኣብ ንኡስ ዞባ ደቀምሓረ ዝተፈላለየ ውድድራት ስፖርት ይካየድ ኣሎ። ሻምፒዮና ካልኣይ ዲቪዥን ኩዕሶ እግሪ ንኡስ ዞባ ደቀምሓረ ዝሓለፈ ረቡዕ ብሰለስተ ጸወታት እዩ ቀጺሉ ነይሩ። ፈለማ ናብ ሜዳ ዝኣተዋ ትኹልን ማእከል ከተማየን ኣብዚ ክልቲኤን ጋንታት ሰናፋት ኮይነን ዘይቀረባሉ ግጥም፣ ኣብ መስመር መጥቃዕቲ ብቕዓት ዝነበራ ትኹል ቅድምን ድሕርን ዕረፍቲ ካብ ዳዊት ተስፋጋብርን ኤርምያስ ሃብቱን ኣቢላ ብዝረኸበተን ክልተ ሸቶታት ነታ ሓንቲ መጸናንዒ ተትኾና ሸቶ ካብ ዳዊት ተሾመ ዝተለገሰትላ ማእከል ከተማ ትኹል ብጸቢብ 2 ብ1 ረቲዓታ። ቀጺለን ኣብ ዝሓለፈ ቀዳም ብኣምሁር ዝተሳዕረት መጻሉን ብሃዳሙ መሪር ስዕረት ዝቐመሰት ወቐርትን ገጢመን። መጻሉ ድማ ካብ ኣቤል ዳንኤል ብዝተመሰለትላ ሸቶ ንወቐርቲ 1 ብ0 ስዒራታ። ድሕረን ግጥመን ዘሰላሰላ ጋንታት ኣምሁርን ማይ ወርቅን ነበራ። ኣምሁር ምስ መጻሉ ኣዋሂላቶ ዘላ ነጥቢ ተመሳሳልነት ዝነበሮ ብምንባሩ ድማ ኣብቲ ዝጽበያ ዝነበረ ግጥም ዓወት ሒዛ ክትወጽእ ግድነት እዩ ነይሩ። ክልቲኤን ክለባት ካብ ነንሕድሕድ ዘይተሓማመቓ ምዃነን ዘመስከራሉ ጸወታ እውን ኣንጸባሪቐን። ኣብ ከምዚ ህሞት ድማ ድሕሪ ዕረፍቲ ተጻዋታይ መጻሉ ሓበን ዘርኢ ሸቶ ኣመዝጊቡ። ማይ ወርቂ ንዝተመዝገበታ ንምሕዋይ ዘኽእላ ኳዕሳሱ ናብ ነቢ የማነ እኳ እንተለኣኸት ክሰልጣ ኣይከኣለን። ጸወታ ብኸምዚ ዝተገልጸ ኣብ ዝቕጽለሉ ዝነበረ ግዜ ድማ ተጻወትቲ ክልቲኤን ጋንታት ናብ ምትፍናን ገጾም እዮም ኣምሪሖም። ይኹን እምበር ነቲ ግጥም ዝመርሕ ዝነበረ ዳኛ ኣተሃዳዲእዎ። ኣብዚ ግጥም ማእከላይ ዳኛ ንሓሙሽተ ተጻወትቲ ማይ ወርቂ ብጫ ካርድ ኣርእዩ። እዚ ከምዚ እንከሎ፣ ንሻብዓይ መዓልቱ ዝቕጽል ዘሎ ቅድድም ብሽክለታ ናይቲ ዞባ ብረቡዕ ናይ በረኻ ውድድር ኣሰላሲሉ። እቲ ካብ ደቀምሓረ ተበጊሱ ድግሳ በጺሕካ ምምጻእ ዝነበረ ውድድር በረኻ 60 ኪሎ ሜትር እዩ ሸፊኑ። ተወዳደርቲ ቀዳማይ ዲቪዥን፣ ካልኣይ ዲቪዥን ብሓባር ኣብ ዘካየድዎ ውድድር ድማ ካብ ቀዳማይ ዲቪዥን ቀዳማይ ተመስገን የማነ፣ ካልኣይ ተስፋሂወት የማነ፣ ሳልሳይ ኣማን ሕሾ። ቀዳማይ ኢቫን ሮቤል፣ ካልኣይ ኣሌክስ በረኸት፣ ሳልሳይ ኬቨን ይከኣሉ ኮይኖም ውድድሮም ክዛዘሙ ከለዉ፣ ኣብቲ ዕለት ተቐዳዳማይ ካልኣይ ዲቪዥን ኢቫን ሮቤል ንተቐዳደምቲ ክልቲኡ ዲቪዥናት ገዲፍዎም ብምኻድ ዘርኣዮ ብሉጽ ጸወታ ካብ ብዙሓት ናእዳ ኣትሪፉ። ኣብ መወዳእታ ዕዉታት ናይቲ መዓልቲ ናይ ወርቅን ነሓስን ብሩርን መዳልያታት ሽልማቶም ካብ ኢድ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ተቐቢሎም። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎቱን ኣብ ስታዲየም ኣስመራ ብናይ ኣውዲቕካ ምሕላፍ ግጥማት ይቕጽል ኣሎ። ፈለማ ዝተጻወታ ጋንታት ኣስመራ ቢራን ገዘ ባንዳን ነበራ። ኣስመራ ቢራ ጸወታ ምስ ፈለመ ኣብ ውሽጢ 18 ደቂቕ ብመንገዲ ፊሊሞን ተንቦሳ ብዝረኸበታ ሸቶ 1-0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ገዘ ባንዳ ሓያል ናይ ተወዳዳርነት መንፈስ ነይርዋ፣ ይኹን እምበር ሸቶ ብቐሊሉ ክምሰለላ ኣይከኣለን። እቲ ግጥም ድማ ብዓወት ቢራ 1-0 ተዛዚሙ። ኣብ መወዳእታ ዝገጠማ ጋንታታት ክሳብ ሕጂ ንዘይተሰዓርነት ቀይሕ ባሕሪ ገቲራ ብምሓዝ ዓወት ከተመዝግብ ዝኸኣለት ኣዱሊስ ኣብዚ ግጥማት ምስ መቐናቕንታ ቀይሕ ባሕሪ ተራኺባ። ነቲ ግጥም ድማ ማእከላይ ዳኛ ሄኖክ ተስፋሚካኤል ዝመርሖ ነበረ። ጸወታ ብወገን ክልቲኤን ጋንታት ዝምስገን ብምንባሩ ካብ ክልቲኤን ሓንቲኤን ኣቐዲማ ሸቶ ከም ተመዝግብ ርጉጽ ኮይኑ እዩ ቀሪቡ። ኣብ መልሰ ግብሪ ሓያል ዝነበረት ቀይሕ ባሕሪ ድማ ኣብ 45 ደቂቕ ብመንገዲ ስምኦን ኣስመላሽ ብዝረኸበታ ሸቶ 1-0 ንዕረፍቲ መሪሓ ኣውጺኣ። ድሕሪ ዕረፍቲ ኣዱሊሳውያን ንዝተመዝገበቶም ሸቶ ንምምላስ ኣብ ሓያል ስራሕ እዮም ተጸሚዶም። ይኹን እምበር ንዝረኽብዎን ዝነበረ ኳዕሳሱ ከመዝግብዎን ኣይከኣሉን። ብመንጽር እዚ ክረአ እንከሎ ቀይሕ ባሕሪ ውድእ 90 ደቂቕ ካልኣይቲ ሸቶ ምርካባ ነቲ ኣብ ዝሓለፈ ዝረትዓታ ኣዱሊስ ቀጺዓታ። ድሕርታ ሸቶ ናብ ዕግርግር ዘምርሐት ጸወታ ቀይሕ ባሕሪ ኣከፋፋሊኣ ዓብለሎም ተኽለዝጊ ከምኡውን ኣዱሊስ ኣጥቃዓያ እስማዒል ሱልጣንን ኣከፋፋሊኣ ናሆም ታደሰን ግዳይ ቀይሕ ካርድ ኮይኖም እዮም። ሰንበት ድሕሪ ቀትሪ ኣዱሊስ ምስ ገዛ ባንዳ ንደረጃ ከምኡ ድማ ኣስመራ ቢራ ምስ ቀይሕ ባሕሪ ንዋንጫ ክገጥማ ምዃነን ካብ ህዝባዊት ርክባት ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ዝበጽሓና ጸብጻብ የረድእ። ምስጋር ተጻወትቲ ናይዚ ክራማት ጌና ዝተፈላለየ ዜናታት ሒዙ ይቕጽል ኣሎ። ኤሲ ሚላን ወዲ 20 ዓመት ተጻዋታይ ክለብ ሊለ ራፋኤል ሊዮ 35 ሚልዮን ሂባ ከም ዝዓደገቱ ኣብ ወግዓዊ መርበብ ሓበሬታ ኣረዲኣ። እዚ ኣብ መስመር ምጥቃዕን ከምኡውን ናይ ክንፊ ኮይኑ ክስለፍ ዘይሽገር ንኡስ ተጻዋታይ ብቕድሚ ትማሊ ረቡዕ ሕክምና መርመራ ከም ዝገበረ ተገሊጹ። ምስ ኤሲ ሚላን ን5 ዓመታት ክጸንሕ ተፈራሪሙ ይርከብ። እዚ ኣባል ናይ ትሕቲ 21 ዓመት ሃገራዊት ጋንታ ፖርቱጋል ዝኾነ ራፋኤል ሊዮ ምስ ስፖርቲንግ ሲፒ ኣብ እትበሃል ፖርቱጋላዊት ክለብ እዩ ተመልሚሉ። በዚ መሰረት ድማ ብኤቨርተን ተጠሚቱ ንዝነበረ ሊዮ ዝተዓወተትሉ ኤሲ ሚላን ንቦታቲ ብ20 ሚልዮን ፓውንድ ናብ ወልቭስ ዝገዓዘ ፓትሪክ ኩትሮነ ክሽፍነለያ ኣምጺኣቶ ዘላ። ድሕሪ ብርክት ዝበሉ ገንዘብ ዝወድኡ ሓደ ተጻወቲ ናይታ ኢጣልያዊት ጋንታ ዝኾኑ ቲዮ ሄርናንደዝን ሬድ ክሩኒችን ድማ ሳልሳይ ኣብዚ ክረምቲ ዝተገዝአ ተጻዋታይ ኮይኑ ኣሎ። ኤሲ ሚላን ወዲ 23 ዓመት ኣብዚ እዋን እዚ ምስ ክለብ ፍላሚንጎ ዝርከብ ተኸላኻሊ ሊዮ ድዋት እውን ተቋምት ምህላዋይ ዝሕብረላ። ብመንጽር እዚ ክረአ እንከሎ ናይ ቅድም ኣባላት ናይታ ጋንታ ዝነበሩ ተጻወቲ ከም ኢግናዚዮ ኣባቴ፣ ክሪስቲያን ዛፓታን ሪካርዶ ሞንተሊቮን ድማ ኣብዚ ክረምቲ ድሕሪ ውዕሎ ምዛሞም ናብ ደስ ዝበሎም ክለባት ክኸዱ ተነጊርዎም ኣሎ። ድሒሩ ከም ዝገለጽ ዘሎ ተኸላኻሊ ኤሲ ሚላን ቲያጎ ድጃሎ እውን ናብ ሊለ ተሸይጡ ምህላዉ ተፈሊጡ። ብራዚላዊ ናይ ቅድም ተጻዋታይ ባርሴሎና፣ ጁቬንቱስን ፒኤስጂን ዝነበረ ዳኒ ኣልቨስ ናብ ኣባል ሊግ ብራዚል ዝኾነት ሳኦ ፓውሎ ድሕሪ ምስ ፒኤስጂ ዘለዎ ውዕል ምዛሙ ክጽንበራ ምዃኑ ተሓቢሩ። ክሳብ 2022 ምስ ዓርሞሻዊት ዓባይ ጋንታ ሳኦ ፓውሎ ዘጽንሐ ውዕል ድማ ከም ዝኸተመ እዩ ዝንገረሉ። እዚ ወዲ 36 ዓመት ተጻዋታይ ድሕሪ ምስ ፈረንሳዊት ኣባል ሊግ ሓደ ፈረንሳይ ፒኤስጂ ናይ 2 ዓመታት ጻንሖት እዩ ብናጻ ዝኾነ መስርሕ ናብ ሳኦ ፓውሎ ከምርሕ ምዃኑ ዝግለጸሉ። ናብ ባርሴሎና ወይ ክለባት ፕሪምየር ሊግ ክግዕዝ ምዃኑ ክሕበረሉ ዝጸንሐ ኣልቨዝ ድሕሪ 2022 ኣብ ቀጠር ዝእንገድ ዋንጫ ዓለም ጫምኡ ክሰቅል ምዃኑ እዩ ቀረብቱ ዘረድኡ። ድሕርቲ ናይ ምስጋር መስርሑ ዕዉት ምንባሩ ዳይሬክተር ክለብ ሳኦ ፓውሎ ካርሎስ ኣውጎስቶ ደ ባሮስ ኤ ሲልቫ ኣጆኻ ድሕሪ ቁሩብ ምሳና ክትጽንበር ኢኻ፣ ጥራይ ስንኻ ነኺስካ ተጻወት ይብሎ ምንባሩ ገሊጹ። ዳኒ ኣልቨዝ ኣብ ዝሓለፈ ወርሒ ሓምለ ብራዚል ዕዉት ዋንጫ ኮፓ ኣሜሪካ ዝኾነትሉ ግጥም ከም ሓለቓ ጋንታ ኮይኑ ከም ዝተወሳወሰ ኣይርሳዕን። እዚ ምኩር ተጻዋታይ 40 ዓወታት ምስ ዝተፈላለያ ጋንታት ኮይኑ ጸንቢሉ እዩ። ዳኒ ኣልቨዝ ኣብ ሳኦ ፓውሎ ቁጽሪ 10 ማልያ ተኸዲኑ ክጻወት እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።